እሞ ኣነ ሓደ ነገር ሓሲበ ኣለኹ። ኣነ ንዓኺ ህብብቲ ጓል ኣንስተይቲ ክገብረኪ እየ። ኣነ ደኣ እሞ ከመይ ገይረ? ማለት ከም ናታ ጽባቐ ቅርጺ ገለ የብለይን። ኖ፣ ኖ። ስምዒ፣ እስኺ ጽብቕቲ ተደይ ትኾኒ ዶ እዞም ኩሎም ኣጉባዝ ኣብ ኣፍ ደገ ገዛኺ ይውዕሉን ይሓድሩን እዮም ሲሎም? እስኺ ንሞኒካ ኣጸቢቕኪ ክትበልጽያ። ቀዳማይ ነገር ንስኺ ንእሽተይ ኢኺ። ካልኣይ ነገር እስኺ ከመይ ጌርኪ ንወዲ ከም ትስሕብዮ ዝጠፍኣኪ ኣይኮነን። ብዓቢኡ ኸኣ ኣነን ሚክን ኣብ ጎንኺ ኣለና። እዚኣስ ክትከብደኒ እያ። ማለት ኣነ ምስዚ ኩሉ ሓጢኣተይ ኣብ ቅድሚ ሰብ ወፂአ ከምኡ ኢለ ክዛረብ ከም ናታ ድፍረት የብለይን። ኣመንዝራ ምዃነይ ከኣ ዝኾነ ሰብ ይፈልጠኒ እዩ። ደሊላ፣ እስኺ ጥራይ ኣይኮንክን ኣመንዝራ። ኩሉ ሰብ ኣመንዝራ እዩ። ንኣብነት ሃኒ ኣመንዝራ ስለ ዝኾነ እንድዩ ገዝኡ ገዲፉ ወፂኡ ዘሎ። ኣነ ንባዕለይ ንጽህቲ ኣይኮንኩን። ቀደም ንእስነት ኣሕሊፈ እየ። ስለዚ ንዓኺ ስኒ ወፂእኪ እምበር ኩሉ ሰብ ዝገብሮ እያ ክትገብሪ ዘላ። ኖ፣ እዚኣስ ኣይትኸውንያ። ዋእ፣ ሰብ ከተኽብለኒ።